ብኣህጉራዊ ማሕበር ቅድድም ብሽክለታ ብዝወፀ ተርታ ሃገራት ኣፍሪቃ ክሳብ መወዳእታ ወርሒ ነሓሰ 2013 ኤርትራ 682.87 ነጥብታት ብምውህላል ቀዳማይ ደረጃ ሒዛ ኣላ። ብመሰረት ዝሓድሽ ተርታ ሞሮኮ ብ260 ነጥቢ ካልአይቲ፣ ኣልጄርያ ብ130.01 ነጥቢ ሳልሰይቲ፣ ኢትዮጵያ ብ130 ነጥቢ ራብዐይቲ፣ ደቡብ ኣፍሪቃ ብ69 ነጥቢ ሓምሸይቲ፣ ሌሶቶ ብ45 ነጥቢ ሻድሸይቲ፣ ኣይቨሪ ኮስት ብ40 ነጥቢ ሻብዐይቲ፣ ካሜሩን ብ17 ነጥቢ ሻምነይቲ፣ ቡርኪና ፋሶ ብ10 ነጥቢ ታሽዐይቲ፣ ናሚብያ ድማ ብ5.34 ነጥቢ 10ይቲ ተሰሪዐን ኣለዋ። ብውልቂ ተቐዳደምቲ ድማ ሞሮካዊ ዓድል ጀሉል ብ223 ነጥቢ ቀዳማይ፣ ኣልጄርያዊ ሂሻም ሻባነ ብ143.67 ነጥቢ ካልኣይ፣ ሞሮካዊ ኣሰይድ ኣበሉሽ ብ137 ነጥቢ ሳልሳይ፣ ደቡብ ኣፍሪቃዊ ዮሃን ጀን ብ130 ነጥቢ ድማ ራብዓይ ክኾኑ እንከለዉ፣ ክሳብ መበል 10ይ ኣብ ዘሎ ተርታ ዝተሰርዐ ኤርትራዊ ተቐዳዳማይ የለን።